ገዛእ ርእስኻን ከባቢኻን ምቕያር ግዳማዊ ድርኺት ክትጽበ ኣየገድድን። ጽሩይ ሓሳብ፣ ንጹህ ናይ ስራሕ ሕልና፣ ብዓቢኡ ጽባቐ ንምርኣይ ባህግታትን ናይ ምፍራይ ሕልናን እንተ ደኣ ተጠርዩ፣ ወዲ ሰብ ንገዛእ ርእሱን ከባቢኡን ንኮምን ዓለምን ብእወታ ክጸሉ ይኽእል። ኣብ ሃገረ ጀርመን ከተማ ኮለን ዝቕመጡ ኤርትራውያን ስድራ ኣብታ ዝተዋህበቶም ናይ ሕርሻ መሬት ሓደ ኣብነታዊ ዕማም ኣብ ምስልሳል ይርከቡ። ብ1997 ዝተዋህበቶም ግሩህ ከተማ ኮለን ክሳብ ሎሚ ይዘርእዋን ይከናኸንዋን ኣለዉ። ስድራ ቤት ኣቶ መንግስተኣብ ኣርኣያ ኣብ ዛሬኦም ብስፍሓትን ዓቐንን መሬትን ከይተገደሱ ነቲ ሕጽረታት ናብ ገዛእ ረብሕኦም ብምልዋጥ ድንቂ ትርኢት ፈጢሮም ይርከቡ። እዚ ዕዮ እዚ ንብዙሓት ኣካላት ሕብረተሰብ ብእወታ ዝምስጥ እዩ። ዓይነታት ናይቲ ስራሕ ኣብ ሓፈሻዊ ዘቤታዊ ሕርሻ ፍረታትን ኣሕምልትን ዕምባባን ኣቑጽልትን ዝሕጸር ኣይኮነን። ኣቶ መንግስተኣብ ኣርኣያ ምስ በዓልቲ ቤቶም ወይዘሮ ልኡል ተወልደ ኣብ እዋን መግዛእቲ ኢትዮጵያ ዓዶም ሓዲጎም ዝተሰደዱ፣ ግን ከኣ ኣብ ቃልሲ ንሓርነት ከም ሓፋሽ ውድባት፣ ኣብ ምዕቃብ ልኡላውነት ከም ንጡፋት ኣባላት ማሕበረኮም ኤርትራውያን ጀርመን ብምዃን ዜግነታዊ ግቡኦም ዝፍጽሙ ዘለዉ ኣብነታውያን ስድራ እዮም። ኣብ ዝሓለፈ ዓመታት ግን ኪኖቲ ዝምባለ ፍትወት ናይ ጽባቐ ኣብ ሕርሻ ኣትክልትን ፍረታትን ናብ ስሩዕ ዝተወደበ ስራሕ ብምቕያር ዕለታዊ ንጥፈታት ኣብ ምክያድ ይርከቡ። እወ፣ እዚ ንቁርሲ ንጥቀመሉ ዘለና ባዕልና ዝሰራሕናዮ ካብዚ ናይ ጋርደና ፍረ ማለት እዩ። ደፍረናዮ ዝተፈላለዩ ዓይነታት እውን ኣለዉ። ኣጋጣሚ ግን እዚኣ ብሬንበሪ ኣለና፣ ከምኡ እውን ካልእ ዝተሓወሶ ነገራት ኣለዎ። ኣብዚ ውሽጢ እዚ ኮሚደረ ኣሎ። እዚ ጸብሒ ኣቡን ዝበሃል ንኣሽቱ ኮሚደረ ብጸብሒ ኣቡን ዝፍለጥ ብዓድና። ኣብዚ ብብዝሒ ኣብ ሓጋይ ነፍርዮ ማለት እዩ። ኣብዚ ከዓኒ ፔርፐሮኒ እዩ፣ ግን ፔርፐሮኒ ኮይኑ ሓውሲ ጉዕ በርበረ እዩ፣ መሪር እዩ። እወ፣ ክትሪኦ ከለኻ ፔርፐሮኒ ይመስል፣ ኣብቲ ውሽጢ ትሕዝትኡ ግን ካብ ጉዕ በርበረ ዝመረረ እዩ ከማን ክንብል ንኽእል፣ ፍልይ ዝበለ ዓይነት እዩ። ኣብዛ ጀርዲን እዚኣ ውሑዳት ዝመስሉ ግን ከኣ ንኹሉ ኣግራብን ፍረታትን ዝውክሉ ኣታኽልቲ ኣለዉ። ነዞም ኣታኽልቲ እዚኦም ግቡእ ክንክንን ምኹስኳስን የድልዮም። እዞም ስድራ ቤት ነቲ ካብ ገረብ ዝረግፍ ኣቑጽልቲ ከም ድኹዒ ብምጥቃም ንሕርሻኦም ፍርያምነቱ የውሕሱ። ኣብ ዕለታዊ መነባብሮኦም ድማ ካብቲ ጀርዲን ዝፈረየ ፍሩታን ኣሕምልትን ከም ምንጪ መግቢ ይጥቀሙሉ። እዚ ወይኒ እዚ ፍረ የብሉን፣ ከም ዘለዎ ምስ በሰለ ትበልዖ ኢኻ። ፍረ ዘይብሉ ከምኡ ስለ ዝኾነ እውን ካብቲ ካልእ ዓበይቲ ወይንታት ንፈልጦ ቁሩብተይ ድቕቕ ዝበለ ይኸውን ማለት እዩ። ሎሚ ዓመት ደሓን ፈርዩ፣ ግን ሎሚ ዓመት ምስቲ ኩነታት ናይ ኣየር እውን ናይ ገለ ገለ ናይ ሓሰኻታት ስለ ዘጋጠሞ ኣብ ምንቃጽ ከምዚ ይመጽእ ኣሎ። ግን እቲ ዘሎ ንዓና ከም ሸዊትሲ እኹል እዩ፣ ደስ ዘብል እዩ። እዚ ንሪኦ ዘለና ቀዳማይ መስርዕ ሒዙ ዘሎ ፔርፖሮኒ፣ ቀይሕ ፔርፖሮኒ እዩ። እዚ መሪር ኣይኮነን። ስለምንታይ ኣዛኒቕና ኢና ሎሚ ዘሪእናዮ ዘለና? ኣብቲ ቅድሚት ካብኡ ምርር ዝበለ፣ ፍልይ ዝበለ ስለ ዘለና፣ እዚ ቀይሕ ኮይኑ ኣብ ዳሕራይ ፈርዩ ዝወጽእ ማለት እዩ። ኣብዚ ሽጉርቲ ኣለና። ደንጒዩ ዝተዘርአ ሽጉርቲ ስጋብ ኣብ ክረምቲ ዝጸንሕ፣ ዝጻወር፣ ነሳሓይታን በረድን ዝጻወር ሽጉርቲ ማለት እዩ። እዚ ከዓኒ ብቐሊል እቲ ስራሕ ከቢድ ይመስል ክትሪኦ ከለኻ፣ ግን ብሓፈሽኡ ምክንኻን የድልዮ፣ ጽሬት የድልዮ። ጻህያይ ብዙሕ ክዕብልሎ የብሉን። ንጻህያይ ኢና ንቃለስ ኩሉ ግዜ። ጻህያይ ምስ ዝህልዎ እቲ ምዕባለ ናይቲ ሽጉርቲ ወይ ምዕባለ ናይቲ ኣሕምልቲ ይህሰ እዩ። ኣይምዕብልን እዩ ከምቲ ዝድለ። ሕጂ ንዕኡ ንቀዳደመሉ ኢና ብዝተኻእለ መጠን። ካብዚ ቀጺሉ ኣብዚ ቀይሕ ሱር ኣለና። ውሕድ ኢሉ እዩ ዘሪእናዮ ዘለና፣ ቦታ ስለ ዝነበረ ንጠቐመሉ ኢልና ኣብዚ ቀይሕ ሱር ኣለና። ካብዚ ቀጺሉ ሓምሊ ቁስጣ እዩ። ሓምሊ ቁስጣ ክልተ ዓይነት ሓምሊ ቁስጣ ኣለና ኣብዚ፣ ሓደ ቀይሕ ቁስጣ፣ ሓደ ከዓ ቀጠልያ ቁስጣ። እዚ ከም ድላዩ ድፈሪ፣ ንሕና ክንቁንጥዎ እሱ ክፈሪ ኣብዚ ብዙሕ ተረባሪብና ኣለና። እዚ ከዓኒ ብቐሊል ክፈሪ፣ ፈሪ እውን ስቕ ኢልካ ክትሪኦ ደይኮነ ኣብ መጨረሽታ። ነዚ ዳርጋ ስጋብ ሕጂ 5 ኪሎ ዝኸውን ሓምሊ ቁስጣ ቀንጢበ፣ ሓጺበ፣ ኣጽርየ፣ ሰሪሐ፣ ወዲኤ ኣብ ጎማታት ገይረ ኣብ ዲፕ ፍሪዘር ኣእትየዮ ኣለኹ ማለት እዩ። ስለምንታይ ከምኡ ጌርካ ተደይ ተጠቒምካሉ እቲ ኩሉ ዝሰራሕካዮ ትርጉም ክህልዎ ስለ ዘይክእል ክትቀዳደም ኣለካ፣ ግዜ ክህልወካ ኣለዎ። ሰሪሕካ ኣፍሪኻ ኣብ ዝደለኻዮ እዋን ኣውፂእካ ካብ ዲፕ ፍሪዘር ክትቕርቦ ትኽእል ነገራት እዩ። ሕጂ ኣብዚ ኣሕምልቲ ጸኒሑ ኣሎ። ኣብዚ ውሽጢ እውን ድንሽ ኣለና። ጋና ደይወፀ ድንሽ ኣለና። ደንጉዩ ክወፅእ ዘለዎ ድንሽ ሕጂ ከዓ ብዝሒ ማይ ስለ ዘለዎ ንግዜኡ ገዲፍናዮ ኣለና። መታን ከይንህውኾ ከይልስልስ። ፊርዚሽ እዮም ዝብልዎ ብቋንቋ ጀርመን፣ ኣብ ቋንቋ እንግሊዝ ፒች ንብሎ። እዚኣ ብጣዕሚ ካልእ ገረብ እያ ነይራ። ሕጂ ሓዳሽ ተኪእናያ። ቅድሚኣ ዝነበረት ሓንቲ ዓባይ ገረብ ነይራህና። ኣብ 2005 ብጣዕሚ ብዙሕ ኣፍርያ ስለ ዝኸበደ ብምሉእ እቲ ኣቑፅልታ ኹን እዚታት ተሰይሩ ተባላሽዩ ክንቅይራ ኣለና። ቀይርናያ። እዚኣ ሓዳሻ ሕጂ ናይ ዓሚ ማለት እዩ። ንዓመታ ኢንሻኣላህ ፍረ ክትበና ንትምነ ማለት እዩ። ኣብዚ ፊንግስትሮዝን ዝበሃል ኣሎ፣ ማርጋሬታ ዓይነት ዕምባባታት ኣሎ። ኣብዚ ከዓኒ ባዘሊኩም ኣለና። ባዘሊኩም እዚ ወገን እዚ ብምሉኡ ባዘሊኩም ኣሎ። ኣብዚ ባዘሊኩም ከዓኒ ኩሉ ግዜ ቀንጢበ ወሲደ ምስ ጻዕዳ ሽጉርቲ፣ ከምኡ እውን ኣሎ ንፔስቶ ንሰርሖ ማለት እዩ። እቲ ፔስቶ ክስራሕ ከሎ ፒነን ከርና ዝበሃል ጥረ ነገር ኣብ ውሽጡ ዝኣቱ ኣሎ። እዚታት ጠራሙዝ መሊእና ንዓመት ሙሉእ ብዘይ ሓደ ስክፍታ ንጥቀመሉ ማለት እዩ። ካብኡ ቀጺልና ሰላጣ ኣለና። ኣብዚታት በዚ ዳሕረዋይ ገጽ ሰላጣ ኣሎ። ሰላጣ ሕጂ ሓሙሽተ ዓይነት ሰላጣ ኣለና ኣብዚ። እዚኦም በበይኑ ዓይነት ፈሊጥና ኢና በበይኑ ጌርናዮ። ስለምንታይ ሓደ ዓይነት ኩሉ ግዜ እውን ሓደ ስለ ዝመስል ወይ ሓደ ስለ መቐረቱ እውን ድኸውን ንዕኡ ንምፍላይ ዝተፈላለየ ሰላጣ ኣፍሪና ኣለና ማለት እዩ። ሕራይ፣ እዚ ኣብ ቅድሜና ትሪኦ ዘለኻ ዕፉን ካብዞም ጎረቤትና ቦዝንያ ዝሃቡና ፍረ እዩ። ኣብዚ ፈቲናዮ ንመጀመርያ ግዜ። ከም ትሪኦ ዘለኻ ክሳዕ 3 ሜትሮ ኮይኑ ቁመቱ በቒሉ ብጣዕሚ ብዙሕ ፍረ ኣፍርዩ። ሕጂ እኳ ኣጋጣሚ ኣብ መወዳእታ ኢኻ ትረኽቦ ዘለኻ። እዚአን ከማን ካብተን ናይ መወዳእታ ርእዮ። ሕጂ ብጣዕሚ ዘገርም እዩ። ኣነ ከምዚ ምዕባይ ዕፉን ብዙሕ ሪአ ስለ ዘይፈልጥ ክንደይ ሓንቲ ፍረ እንደ ዝሪኤ ክንደይ ክኸውን ኢለ ፈቲነስ 550 ፍረ ኣብ ሓንቲ ጸኒሐናኒ። ዝገረመኒ ነገር ተልዩስ ሓደ ኩንታል ተዘሪኤስኒ 550 ኩንታል ከእቱ እውን ይከኣል ከም ምዃኑ ክርዳእ ክኢለ ካብዛ እዛ ሓንቲ እዚኣ ዝዘራእናያ ጥራይ። ሕራይ ማይን ጸሓይን ብግቡእ ክረክብ ከም ዘለዎ ርዱእ እዩ። እዚ ኸኣ ድሕሪ ማይ ዓቂብካ ጸሓይ ኣለና ናህና ክኸውን ከም ዝከኣል ካብዚ ክርዳእ ክኢለ ማለት እዩ። እዚ ኮምፖስት እዮም ዝብልዎ። እንታይ ማለት እዩ? ድኹዒ ኸውን እንድሕር ናቹራል ዝኾነ ድኹዒ ክትገብር ተደሊኻ እቲ ኩሉ ቆጽሊ ዝረገፈ ኣብዚ ትእክቦ እሞ ደሓር እዚ ገለሎ ዝንስነስ ባክቴርያ እዮም ዝብልዎ ንሳቶም ትንስንሰሉ ብሓንሳእ ሞይቱ ኣብ ውሽጢ 2 ዓመት ዘለካ እዚ ኣብ ውሽጢ 2 ዓመት ሓመድ ጸለሎ ዝመስል ሓመድ ይኸውን። ሽዑ ኣውፂና እንደገና ነፊና ኣብቲ ግራት ንመልሶ ማለት እዩ። ልክዕ ሪሳይክል ይኸውን ኣሎ ማለት እዩ። በቲ ሓደ ወገን ሕጂ ጓሓፍ ካብ ምጉሓፍ ንቁጠብ ኣለና። ካልኣይ ነገር ከዓ ኬሚካል ዘይኮነ ናቹራል ዝኾነ ድኹዒ ተጠቂምና ነቲ ግራትና ዓመት ዓመት ንድኩዖ ማለት እዩ። ብኸምዚ ገይሩ ይኸይድ። ኩሉ ከም ዝፈልጦ፣ ኩሉ ዓይነት ተኽሊ ናቱ ዝፈርየሉ ወቕቲ ኣለዎ። ኣብቲ ወቕቲ እቲ ዝያዳ ክንክን ይጠልብ። ልዕሊ ኩሉ ኸኣ ነቲ ፍርያት ከመይ ጌርካ ናብ ረብሓኻ ክውዕል ከም ዘለዎ ምስራሕ ኣገዳሲ ይኸውን። እዞም ስድራ ኸኣ ብወገኖም ነቲ ወቕቲ ናብ ረብሕኦም የውዕልዎ። ነቲ ዝያዳ ረባሒ ፍርያምነት ብምቕያር ከም መልማላታን ሳልሳን ብምስራሕ ነቲ ፍርያምነት ንንውሕ ዝበለ ግዜ ይዕቅብዎ። ንኣስታት 2 ዓመት ኣቢሉ ድማ ከይተበከለ ከም ዝጸንሕ እውን ይሕብሩ። ዮሃንስ ቤር ሓደ ካብ ማልማላታ ዝስራሕ ሃፍታም ዝኾነ ተኽሊ እዩ። ብዙሕ ፍርያት እውን ዝሓቁፍ እዩ። ብቐሊል ማይ ብዙሕ ዘየድልዮ ወይ ከዓ ምእላይ ብዙሕ እውን ዘየድልዮ ትሕዝቶ ዘለዎ ተኽሊ ከም ምዃኑ መጠን ምናልባት ኣብቲ መጻኢ ናቱ ውጽኢት ናቱ ምዕባለ ምስቲ ዝኸይድ ካልእ ኣተሓሒዝና መግለጺ ክንህበሉ ኢና። ንመጻኢ ኣብ ሃገርና እውን ከመይ ኢሉ ክፈሪ ከም ዝኽእል ናይ ምባሉ ናይ ምኽኣሉ። ሕጂ እዚ ዮሃንስ ቤር ኣብ ዓመት ሓደ ግዜ እዩ ድፈሪ። ክፈሪ ከሎ ኣብቲ መጀመርታ ወርሒ ፌብሩዋር ክኸውን ከሎ፣ ብድሕሪኡ ኣብ ወርሒ ሰነ እቲ ናይ መጨረሽታ ፈርዩ ዝእረየሉ እዩ ማለት እዩ። ሕጂ ካብዚ ኣብ ንሕና ነፍርዮ ብውሕድ ዳርጋ 100 ስጋብ 80 ዝኸውን ጥርሙስ ማልማላታ ንሰርሕ ማለት እዩ። ሕጂ እዚ ክንሰርሖ ከለና ብሓደ እዋን ኣይንሰርሖን ኢና። ስለምንታይ? ስለ ዝበዝሓና እቲ ስራሕ እውን ከምዚ ጌርና እቲ ድተረፈ ድሰራሕናዮ ንሰርሖ፣ ደይሰራሕናዮ ከዓ ከምዚ ጌርና ኣብ በረድ ዲፍሪዘር ኣቐሚጥናዮ ንጸንሕ። ኣብ ደድልየና እዋን ከዓኒ ኣውፂና ንሰርሖ ማለት እዩ። እዚ ሃብታም ዝኾነ ፍርያት ከም ምዃኑ መጠን መቐረቱ፣ ስርሑ ብቀሊል እዩ፣ ምቕንጣቡ ብዙሕ ስራሕ ኣለዎ። ልክዕ ኣጻፊፍካ ኣጻሪኻ ዘይተባላሸወ ኣብ መንጎኡ ከይህልዎ ከተለልዮ ግዜ የድልየካ እዩ። እቲ ኣብ ኣሰራርሓ ናይ ማልማላታ ግን ብቐሊል ክስራሕ ዝኽእል ፍረ እዩ ማለት እዩ። እዚኣ ገረብ እዚኣ ፍላውመ እያ። ፍላውመ ከዓኒ ልክዕ ከምቲ ካልእ ንማልማላታ ዝስራሕ ወይ ኮምፖት ዝስራሕ ንሰርሐሉ ንኩኸን ኬክ መስርሒ እውን ብጣዕሚ ፍቱው ፍረ እዩ። እዚ ሃፍታም ዝኾነ ትሕዝቶ ኣለዎ። ምቅድዳም እዩ። ኩሉ ግዜ ምስ ማይን ፀሓይን ናይ ምህዋኽ ግዜ እውን ስለ ዘርኢ፣ ንሕና ግን ብዝተኻእለ መጠን ቀልጢብና ሓጻጺብና ኣጽሪና ከምዚ ጌርና ኣብ ዲፍሪዘር ጌርናዮ ንጸንሕ። ኣብ ዘድልየና ግዜ ከዓኒ ኣውፂና ንጥቀመሉ ማለት እዩ። ኣብቲ መጀመርታ ወርሒ መስከረም ሕልፍ ምስ በለ ጥቅምቲ ክኣቱ ከሎ ክቁረጽ ኣለዎ። ናይ ምቁራጽ ብቕዓቱ ወሳኒ እዩ። እንድሕር ደይተቆረጸ ብዙሕ ትሕዝቶ እውን ክሕዝ ኣይክእልን እዩ፣ ዋላ ካልእ ሕማማት እውን ክከላኸል ስለ ዘይክእል። ነቲ ኣብ ጆርዲኖም ዝርከብ ዓይነታት ኣታኽልቲ ናብ ውሽጢ ሃገር ብምምጻእ ክፍትንዎ መደብ ከም ዘለዎም ይሕብሩ። ኣብ ሃገርና ብብዝሒ ዘይዝውትራት ኣታኽልቲ ከም ፔፐሮኒ፣ ዮስታ፣ ረባባ ዝኣመሰሉ ኣታኽልቲ ኣገዳስነቶም ተገምጊሙ ኣብ ሃገርና ዝፈርይሉ ኣገባባት ከጣጥሑ ይፍትኑ። ሕብረተሰብ ኤርትራ ነዚ ፍረታትን ኣሕምልትን ኣብ መዓላ ኣውዒሉ ከመይ ኢሉ ነቲ ዝምገቦ መግቢ ክህብትም ከም ዝገብሮ እውን ምጡን ምርምር የካይዱ። ዝኾነ ዓይነት ማልማልታ ይኹን ሳልሳ ኣብ ገዛኻ ከመይ ጌርካ ከም ዝስራሕ፣ ከመይ ጌርካ እውን ንንውሕ ዝበለ ግዜ ከም ትዕቅቦ ምስ ኣብነቱ ብኸምዚ ይገልጹ። እዚ ንሪኦ ዘለና ንብረት ኣብዚ ነቲ ኩሉ ናይ ዓመት ሙሉእ ንሰርሓሉ ኣስቤዛታት ማለት እዩ። እዚ ንሪኦ ዘለና ካብዚ ዘፍረናዮ ዝሰራሕናዮ ኮሚደረ ማለት እዩ። ነዚ ኮሚደረ እዚ ኣኪብና፣ ኣጽሪና፣ ሓጺብና፣ ሰሪሕና፣ ኣፍሊሕና ብደንቢ ብጽሬት ንእክቦ። ዳርጋ ፍርቂ ዓመት እውን የብልዓና ማለት እዩ። ከምኡ ኣብዚ ሕጂ ዝተፈላለዩ ዓይነት ማልማላት ኣለውና። እዚ ሕጂ ሽታክልቤር ፍላውመን እዩ ማለት እዩ። እዚ ከዓኒ ካብ ኣፕል ዝሰራሕናዮ ኣፕል ጅሌ። ነዚ ኣፕል ጅሌ ክንሰርሕ ሕጂ እዚ እዩ እቲ ውፅኢት ማለት እዩ። እዚ ነቲ ሜለ ብምሉኡ ቀርዲድና ኩሉ ጸራሪና ኣብዚ ነእትዎ። ኣብዚ ማእከላይ ከዓኒ ማይ ንገብር ማለት እዩ። ኣብቲ ታሕተዋይ ባ ማይ ንገብር። እቲ ብማይን ብሃፋን ድፈለሐ ከዓኒ ካብዚ ማይ ናብዚ ማእከላይ ድስቲ ይተሓላለፍ። ብጣዕሚ እዩ ዝገርመካ እቲ ኣሰራርሕኡ። እዚ እቲ ፍሩታ መልእ፣ እዚ ይእክብ፣ እዚ ከዓ እቲ ማይ ኣለዎ ማለት እዩ። ካብኡ ተኣኪቡ እዚ ዛፍቲ እዚ ወይ እዚ ጁዝ እዚ ንእክብ። እዚ ኣኪብና ምስ ወዳእና በዚ ኣብዚ ዘሎ ሽኮር ጌርና ልክዕ በቲ ዝህበና ዓቐን ናይዚ መፅሓፍቲ፣ መፅሓፍቲ ኣለና ኣብዚ ብዙሕ መሳርሒ። እዚ ሽኮር እዩ። በዚ ሽኮር እዚ ፍሉይ ሽኮር እዩ ማለት ከምቲ ኖርማል ኣብ ሻሂ ኣብ ኩሉ ቡን ንሰትዮ ሽኮር ኣይኮነን፣ ንዕኡ ኢሉ ዝተገብረ ስለ ዝኾነ እዚ ሕጂ ኣፕል ጅሊ ንሰርሕ ማለት እዩ። እዚ ሓፊስ እዩ። ስለምንታይ ሓፊስ እዩ እንድሕር ኢልና፣ ኣፕል ንባዕሉ ናይ ገዛ ርእሱ፣ ፔክቲነ ዝበሃል ኣለዎ። መብዛሕቶም ፍሩታታት ፔክቲን ኣለዎም፣ ደይብሎም እውን ኣለዉ። እንድሕር ሓደ ፍሩታ ፔክቲነ ማለት፣ ነቲ ሓፊስ ዝገብሮ ነቲ ማልማላታ ገጥ ኣቢሉ ድሕዞ፣ ትሕዝቶ እዩ ማለት እዩ። ሕጂ እዚ ኣብ ውሽጢ ፍሩታ ዝርከብ እዩ፣ ኣብ ገለ ከዓ ደይርከብ ኣሎ። እሱ ስለ ዝኾነ ሕጂ ኣብዚኣ ናህለት ክንሪኣ ከለና ፔክቲነ ናይ ኣፕል ፔክቲነ እሰርሕዎ ማለት እዩ። ብኢንዱስትሪ ይስራሕ ተሰሪሑ። እዚ ሕጂ መተካእታ ናይቲ መሕፈሲ ይኸውን። ከምኡ እዚ ፔረ እዩ። ካብ ፔረ ዝሰራሕናዮ፣ ማለትሲ ኣብሲልና፣ ቀዲድና ኣብሲልና ቁርተይ ሽኮር ጌርና ሰሪሕናዮ ኣለና። ከም ድስያ ንጥቀመሉ፣ ደሰርት ንጥቀመሉ ማለት እዩ። ኣብዚ ውሽጢ ኮሚደረ ኣለና፣ ቀጠልያ ኮሚደረ። ኣብዚ ጋርተን ድጓሓፍ ኣስቤዛ የለን። እዚ ፀሓይ እንድሕር ደይረኸበ ኣብ መጨረሽታ ወርሒ፣ ጥቅምቲ ኣውሪድና ኣኪብና ከምዚ ጌርና ሓፂብና ኣብ ጥርሙዝ መሊእና ኣቸቶን ጨውን ድፈለሐ ንመልኦ ማለት እዩ። ኣይበላሾን እዩ፣ ኣይዕሱን እዩ፣ ዋላ ሓንቲ ነገር ለውጢ ይገብርን እዩ። ምፅፅ ብል ክትበልዖ ከለኻ ግን ብጣዕሚ ጥዑም እዩ። እሱ ኮይኑ እዚ ሕጂ ፍላውመ፣ ካብ ፍላውመ ዝሰራሕናዮ ማለት እዩ። ፍላውመ ሕጂ እዚ እዩ። እዛ ገረብ ብድሕሪት ዘላ ዝረኣናያ ዓንተወያ። እዚ ሕጂ ካብኡ ኢና ንሰርሖ፣ ማልማላታ ንሰርሖ፣ ሙዝ ንሰርሖ፣ ኬክ ከዓ ስራሕ በዚ ፍረ እዚ ማለት እዩ። ጆርዲን ስድራ ቤት መንግስተኣብ ኣርኣያ ኣዝያ ምልክዕቲ ሰሓቢትን እያ። እዚ ዝኾነሉ ምኽንያት እንተሃልዩ ድማ ጎኒ ጎኒ እቲ ሕርሻዊ ንጥፈታት ኣብ ምፍራይ ዕምባባታትን ፍዮሪታትን ስለ ዝነጥፉ እዮም። ናይ ማሕበረኮም ኣኼባታት ከም ናይ መእከቢ ቦታ ይጥቀሙላ። ኩሎም በጻሕቲ እዛ ጆርዲን ድማ በቲ ዝረኣይዎ ዕምባባታትን ኣታኽልትን ፍሉይ ደስታ ከም ዝፈጥረሎም ይነግሩ። መብዝሕትኡ ኣብቲ ግራት ዝርከቡ ኣታኽልቲ ምስ ናይ ኤርትራ ገረብ ኣታኽልቲ ስለ ዝመሳሰል፣ እቲ ሽታን ሃንገፍታን ከኣ ፍሉይ ስምዒት ብምፍጣር ናብ ሃገሮም ብሓሳብን ብዝኽርን ይመልሶም። ገለ ምስ ብጾተይ ኣኼባ ክገብር ከለኹ ኣብዚ ከይተሰከፍና ሙሉእ ወረቓቕትና ዘርጊሕና ካፈና እናሰተና ዲቕ ዝበለ ኣኼባ ነካይድ ከም ኮሚቴ መጠን እዩ። ኣብ ክንዲ ኣብ ካፈታት ኬድካ ኣብ ካልእ ኬድካ ትእከብ ወይ ገንዘብ ጌርካ ተኻሪኻ ትእከብ ኣብዚ ይጠቕም። ዝተፈላለየ ዕምባባታት ኣለና ኣብዚ። ሎርሽ ይበሃል እዚ። ሎሪሽ ዓምቢቡ ክሳብ ሕዳር ገጹ ይጸንሕ እዩ። ጽቡቕ ምዕቡል ዝኾነ ዕምባባ ኣለዎ። ገዚፍ ዝኾነ ቆጽሊ እውን ኣለዎ። ንኽትሪኦ እውን ብዙሕ ደስ ዝብለካ እዩ። ካብዚ ቀጺሉ ሱፍ ኣለና። እዚ እውን ከምቲ ዓንተወይ ዝገለጽክዎ ምስ ማይን ጸሓይን ዝተሓሓዝ እዩ። ጸሓይ ክህልዎ እዩ ዝያዳ ዝፈቱ፣ ግን ኣጋጣሚ ኮይኑ ብዙሕ ጸሓይ ኣይረኸበን። ብዙሕ ማይ ስለ ኣሎ እቲ ጸሓይ፣ ግን ብዙሕ ማይ ከዓ ምስኡ ስለ ዝወድቕ ዘሎ ቁርተይ ጸገማት ኣለዎ። እዚ ከምኡታት ኤሊሺ፣ እዚ ኤሊሺ ዝበሃል ዕምባባ እዩ። ድሕሪኡ ኣብቲ ውሽጢ ምስ ኣተና ክንሪኦ ኢና ኣለና ሆቴንዘ ዝበሃል ዕምባባታት ማለት እዩ። ኣብዚ ቀጺልና ክንሪኦ ከለና ዱባ ኣለና። እዚ ዱባ እዚ ኣጋጣሚ ካብ ኤርትራ ዘምጻናዮ ፍረ ንብጾትና ክንበጽሕ ኢልና ምስ ከድና ንጊንዳዕ፣ ኣብ ጊንዳዕ ሂቦሙና ሓንቲ ዱባ። እታ ዱባ ምስ ስድራ ቤት ኮይና ማልማላታ ሰሪሕናያ፣ በሊዕናያ፣ ማለት ጽቡቕ ግዜ ኣሕሊፍናላ። እቲ ፍሬኣ ግን ሒዝናዮ መጺና ናብዚ። ኣብዚ ሒዝናዮ መጺና፣ ዘሪእናዮ። ብውሕድ ሓሙሽተ ዱባ ዓበይቲ ኣለዋ ናብዚአን። እዚአን ከዓ ካብ ሰለስተ ፍረ ኣፍሊስና ዝዘራእናዮ ማለት እዩ። ውፅኢቱ ላዕሊ እዩ። ብጣዕሚ ተሓጒስናሉ ኣለና። የቐንየልና ሰብ ጊንዳዕ ንብሎም ከዓ እቶም ዝሃቡና። ካብዚ ቀፂልና እንድሕር ንውሽጢ ኣቲና ኣብዚ ዙኪኒ ኣለና። ኣብነት እዚኣ እንህለት ሓንቲ ፍረ ዙኪኒ ኣብ መጨረሽታ እዩ ግን ኣሎ ማለት እዩ። ስጋብ ሕጂ እውን ገና እቲ ፀሓይ እንድሕር ረኺቡ እንዳፈረየ እንዳማዕበለ ክኸይድ ይኽእል እዩ። ተደይ ኮይኑ ከዓኒ ዝኣክል ስለ ዝቐንጠብና ይኣኽለና እዩ። ሕጉሳት ኢና ብኡ። እዚኣ ጨና ኣዳም እያ። እዚኣ ጨና ኣዳም እዚኣ ካብ ኤርትራ ዘምፃናያ እያ። ዳርጋ ነዊሕ ዓመታት እውን ጌራ ኣላ፣ 7 ዓመት ምሳና ጌራ ኣላ። ትፈሪ። እዚኣ ንኩሉ ሰብ እያ ተሕጉሶ፣ ብፍላይ ንደቂ ኣንስትዮ ጨና ኣዳም ስለ ዝፈትውኦ፣ ፍሪኡ ከዓኒ ንኣዋዜ ክጥቀማሉ እውን ብዙሓት ዝወስድኦ ኣለዋ። ከምኡ እውን ኣብ ግዜ ፌስቲቫል ካብዚ ብዙሕ ሳዕሪ፣ ሰቲ፣ ናህና ናይ ጎረባብትና፣ ከምኡ እውን ካብዚታት ሒዘለን ከይደ ንብጾት ብዙሕ እንድሕጎሳ በዛ ጨና ኣዳም እዚኣ። ጨና ኣዳም ፍሉጥ እዩ ኣብ ጀርመን። ከም ሻሂ ክትሰትዮ፣ ከም ነብስኻ መድረዚ ክትጥቀመሉ፣ ንናይ ቅርጸት ይኹን ናይ ስቶሞኮ ሽግር ምስ ዝህልወካ እውን ትሰትዮ ፈውሲ እዩ። ማለት ብጀርመን እውን ፈውሲ እዩ። ኣብ ዓድና ኣዴታትና እውን ንጨና ኣዳም ንናይ ቆልዑት ናይ ላዕሊ ሕማማት ዝከላኸላሉ እየን ማለት እዩ። ግዜ ካብ ግዜ ዝዕደግ፣ ካብ ግዜ ዝውለድ ግዜ ከኣ ናብ ዝተዓጻጸፈ ረብሓ ይቕየር። እቶም ንግዜኦም ብግቡእ ዝጥቀምሉ ተረፍ ግዜ ክውንኑ ኣይጭነቑን። ምሕደራ ግዜ ብዝግባእን ብልክዕን ንምውዳብ ስለ ዝሕግዝ፣ ስሩዕን ምዱብን ስርሖም ዘሰላስሉ ስድራ ቤት መንግስተኣብ እውን ትርፊ ሰዓታቶም ረኺቦም ነታ ጆርዲን ክሰርሑ ኣይጽገሙን። ግን ከኣ ነቲ ስራሕ ከቢድ ይገብሮ። ብዘይ ተጸዓድነትን ፍትወትን ስርሖም ብምዕያይ ብናይታ ጆርዲን ፍርያት ክምገቡ ክኢሎም እዮም። እዛ ሎሚ ከምዚ ኢላ ንሪኣ ዘለና ግራት ን23 ዓመታት ጽዒሮም ናብዚ ደረጃ ኣብጺሖማ። ዝሰርሐን ዝጸዓረን ስለ ዝቕየር፣ ዝጸዓተን ዘይሕለልን ክቕየር ስለ ዘይሽገር፣ ዓመት ሓሊፉ ዓመታት ምስ ደፍአ፣ እቲ ናይ ተመክሮ ስራሕ ናብ ዝለዓለ ብርኪ ክድይብ ግድን እዩ። እቲ ስራሕ ኣዝዩ ቀሊልን ጥዑምን ይኸውን። ዝያዳ ኩሉ ኸኣ ፍቕሪ የሕድር። እዎ፣ እዚ ጥቕሚ ጋርተን ምፍራይ ወይ ምጥራይ ጥራይ ዘይኮነ፣ ኣብ ህይወትካ ዝጻወቶ ታራ ዓብዩ እዩ። ንሕና ብጣዕሚ ንሕጎሰሉ፣ ትርፊ ግዜና ኣብዚ መጺና ብዘይ ሓደ ስትረስ፣ ብዘይ ሓደ ጸገም ምስ ደቅና ብዙሕ ተሓጒስናሉ ንውዕል ቦታ ከም ምዃኑ፣ ነፍርየሉ፣ ንእክበሉ ልክዕ እዩ። ግን እቲ ምስ መሓዙትና ተራኺብና ኣብዚ ግሪል ንገብረሉ ብዙሕ ጥቕምታት ኣለዎ። መራኸቢና እዩ፣ መዕለሊና እዩ፣ ካብ ጽምዋ ደድሕነካ እዩ፣ ካብ ካልእ ነገራት እውን ዘላግሰካ እዩ፣ ካብ ትህኪት እውን ደድሕነካ እዩ። ትሪኤን ዘለኻ ሕጂ ልኡልን ሶልያናን በዓልቲ ቤተይን ጓለይን ማለት እዩ። ብሓፈሽኡ ብዛዕባ ጋርተን ክንዛረብ ከለና፣ ጋርተን እንታይ እዩ ጥቕሙ እንተ ደኣ ኢልካኒ፣ ጋርተን መጀመርያ ንነብስኻ ንምንቅስቓስ፣ መጀመርያ ካብ ኩሉ ንነብስኻ ምንቅስቓስ ዝያዳ፣ ካልኣይ ከም ሆቢ ትጥቀመሉ፣ ካብ ገዛ ወጺኻ እውን ካብ ቴሌቪዥን ርሒቕካ ኣብዚ ተዕልለሉ፣ ተንብበሉ፣ ተዕርፈሉ ቦታ እዩ። ኣብ ርእሲኡ ነቲ ትሰርሖ ስራሕ፣ ነቲ ትዘርኦ ዘርእታት ብምሉኡ ይህበካ እዩ ፍረ፣ ትሪኦ ኢኻ ኸኣ። ነዚ ምስ ረኣኻ ከኣ ትሕጎስ። እቲ ትበልዖ ዋላ ካብዚ ተእትዎ ዙኪኒን ካብ ዕዳጋ ዘምጻኻዮ ዙኪኒን ፍልልዩ ኣብኡ ከለኻ ምስ ሓዝካዮ ጥራይ ትፈልጦ። ምስ ኣብሰልካዮ ከኣ እሞ ዝያዳ መቐረቱ ዝያዳ ክትፈልጦ ትኽእል ኢኻ። ነፍሪ ኢና፣ ኣብዚ ብዙሕ ኢና ነፍሪ። ንኣሽቱ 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 መስሉ፣ ካብቶም ንኣሽቱ ግን ንዓና ዳርጋ ፍርቂ ዓመት ዘብልዑ ኣስቤዛታት፣ ዝተፈላለዩ ኣስቤዛታት ነፍሪ ኢና፣ ንእክቦ ኢና፣ ንሰርሓሉ ኢና። ምናልባት ኣብቲ ምስራሕ ነቲ ፍረ ምስ ኣከብካዮ ኣብኡ ግዜ ክህልወካ ኣለዎ። እቲ ግዜ ክትጥቀመሉ ኣለካ። ሓደ ዘጸግመና ንዓና እንታይ እዩ? ኣኼባታትና ብዙሕ እዩ፣ ንጥፈታትና ብዙሕ እዩ፣ መገሻታትና ብዙሕ እዩ። ሕጂ ኣነ ብወገነይ ክሪኦ ከለኹ እቲ ስራሕ ናይ ማሕበር ስለ ዝበዝሓካ ኣብቲ ዝድለ እዋን እውን ኣይትርከብን ኢኻ። ንኣብነት እዞም ጎረባብቲ እንታይ ይብሉ? ስራሕ ትቕንዩ፣ ቀዳመ ሰንበት ክኸውን ከሎ ግን ካብ ጋርተን ትጠፍኡ ይብሉና። እወ፣ እቲ ኣኼባታትና ሽዑ ስለ ዝኾነ ናይ ግድን ኢና ስራሓትና ናይ ሃገርና ናይ ማሕበርና ስራሕ ክንሰርሕ ዘለና። ብኡ መሰረት ሓደ ሓደ ግዜ ይጎድለና እዩ፣ ግን እቲ ዝበዝሐ ኸኣ ክረምቲ እዩ። እሱ ስለ ዝኾነ እታ ሓጋይ ደላ ክንቀዳደም ኣለና። ናይ መዓልታዊ ስራሓትና፣ ናብራና፣ ናይ ማሕበር ስራሕና፣ ናይ ጋርደን ስራሕና ኣወሃሂድና ክንከይድ ኣለና። ሓደ ዘይንዕወተሉ ብዙሕ እንድሕር ኣሎ ኮይኑ፣ ሰባት ክትበጽሕ፣ ከተዕልል ክትኸይድ እንዳ ሰብ ገለመይታት ብጀካ ተወሰነ ተደይ ኮይኑ እዚ ዕድል እዚ የብልናን። ኣብነታዊ ስራሕ ስድራ ቤት መንግስተኣብ ኣርኣያ ብውሑድ ወጻኢታት ከመይ ጌርካ ብዙሕ ኣታዊታት ከም እትረክብ ዘስተምህር ተመክሮ ኣሎ። ንኹሉ ብርሃን ተስፋ ዝህብ ኣገዳሲ ናይ ስራሕ ኣብነት ከኣ እዩ። እዞም ስድራ ነቲ ናይ ማይ ምዕቃብ ኣዝዩ ውሑድ ጸዓታት ኣብ ምጥቃም ኣብ ረብሕኦም ከውዕልዎ ብምኽኣሎም ንብዙሓት ዓቢ ትምህርቲ ዝህብ እዩ። ነዚ ንምብጻሕ ዘሕለፍዎ መድረኻት፣ ዘካየድዎ ጻዕርታት፣ ብዓቢኡ ድማ ብዕላማ ተመሪሖም ሸቶታት ክወቕዑ ዘርኣይዎ ዲሲፕሊን ስራሕ ናብ ጽቡቕ ብሉጽ ኣብነት እዩ። ክሰዓብ ዝግብኦ ዓቢ ተመክሮ።